እትዝመጽ ወለዶ መጽዩሎ ተንሱ ብዓጀብ ምቀበሎ ሃየ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ንምንየልኩም ካብ መላእ ዓለም ምስ መስትያት ቤትና ዘለኹም ክብራት ተኸታተልትና ሎሚ ረቡዕ 11 ግንቦት 2022 እዩ መደብና ሕጂ ይጅምራሎ ምሳና ጽንሑ ኤጀንስታት ሰብኣዊ ሓገዝ ኣብ ዓባይ ብሪጣንያ ዝርከቡ ሓያሎ ሓተት ዕቑባ ናብ ኣፍሪቃዊት ሃገር ሩዋንዳ ከይለኣኹ ብምስጋእ ይሕብኡ ከም ዘለዉ ገሊፆም መንግስቲ ዓባይ ብሪጣንያ ገለ ሓተት ዕቑባ ኣብ ሩዋንዳ ኮይኖም ጉዳዮም ክከታተሉ ናብ ሩዋንዳ ክወስዶም መደብ ከም ዘለዎ ተገሊጹ ነይሩ በዚ መሰረት ኣብ ዝሓለፈ ወርሒ መያዝያ 2022 መንግስታት ዓባይ ብሪጣንያን ሩዋንዳን ብዘይሕጋዊ ኣገባብ ናብ ብሪጣንያ ኣትዮም ዝተባህሉ ስደተኛታት ሩዋንዳ ንኽትቅበሎም ዘኽእል ስምምዕ ከም ዝፈረሙ ይዝከር ብመሰረት እቲ ውዕል ባሕሪ ኣቋሪፆም ናብቲ ሃገር ዝኣተዉ ሓዳር ዘይብሎም ሰብኡት ብሓይሊ ክውሰዱ ከም ዝኽእሉ ዝተገልጸ ኮይኑ እቶም ስደተኛታት ሩዋንዳ ክበፅሑ ዘኽእሎም ናይ ሓደ እግሪ ትኬት ነፋሪት ክወሃቦም ምዃኑ ተገሊጹ እዩ ኣብ ዝሓለፈ ዓመት 28526 ስደተኛታት ብናኣሽቱ ጀላቡ ንመትረብ እንግሊዝ ብምቁራፅ ናብቲ ሃገር ኣትዮም ኣብ ዓመት 2020 እቲ ቁፅሪ 8404 ጥራሕ ከም ዝነበረ ኸዓ ጸብጻባት ይሕብሩ ማሕበር ቀይሕ መስቀልን ካውንስል ስደተኛታትን ግን በዚ ስግኣት ዝሓደሮም ሓተት ዕቑባ ክሳብ ንገዛእ ርእሶም ምጉዳእ ከም ዝበጽሑ ንኣብነት ሓደ ስደተኛ ነብሲ ቐትለት ከም ዝፈተነ ብምግላጽ ዘለዎም ሸቕሎት ሓቢሮም እቶም ትካላት ገበርቲ ሰናይ እዚ ብመንግስቲ ዓባይ ብሪጣንያ ዝወፀ መደብ ንስደተኛታት ሓለዋ ናይ ምግባር ግዴታ ዝጥሕስ እዩ ክብሉ ነቒፎሞ ክፍሊ ውሽጣዊ ጉዳያት ዓባይ ብሪጣንያ ብወገኑ ዝኾነ ስደተኛ ነብሱ ንኸይጎድእ ወይ ነብሲ ቐትለት ንኸይፍጽም ንምክልኻል ኩሎም መስርሓት ከም ዝገብር ገሊጹ እቲ ሚኒስትሪ እዚ ፖሊሲ ዘይሕጋዊ ኣሰጋገርቲ ደቂ ሰባት ንምድኻም ክሕግዝ እዩ ዝብል ተስፋ ከም ዘለዎ እውን ሓቢሩ ይኹን እምበር ብርክት ዝበሉ ትካላት ተሓለቕቲ ስደተኛታትን ፖለቲከኛታትን ዓባይ ብሪጣንያ ነቲ ፖሊሲ ጨካን ብምባል ክገልጽዎን ከለዉ መንግስቲ ደጊሙ ክሓስበሉ ጸዊዖም ኣለዉ ብመሰረት እቲ ውዕል መንግስቲ ሩዋንዳ ኣብ ፈለማ 120 ሚልዮን ፓውንድ ክኽፈሎ እዩ ተቃውምቲ ውድባት ግና ዓመታዊ ወፃኢ ናይቲ ሙሉእ መደብ ኣዝዩ ገዚፍ ክኸውን ከም ዝኽእል ይሕብሩ እቲ ውጥን ግን ብኸመይ እዩ ክትግበር ዝድለ ዘሎ እቲ ውጥን ብቐንዱ ብጀላቡን ዓበይቲ መካየንን ተፃዒኖም ብዘይሕጋዊ መንገዲ ናብ ዓባይ ብሪጣንያ ዝኣተዉ እሞ ዘይምርዕዋትን ደቂ ተባዕትዮን ዘተኮረ መስርሕ ምጥያስ ስደተኛታት ናብ ሩዋንዳ እዩ እቶም ብኸምዚ ኣገባብ ካብ ባሕቲ ጥሪ ኣትሒዞም ዝኣተዉ ናብ ሩዋንዳ ክስደዱን ኣብኡ ኮይኖም መስርሕ ምሕታት ዕቑባ ክከታተሉን እዮም ጉዳዮም እናተረኣየ ከዓ መንበርን ዝተፈላለየ ሓገዛትን ክግበረሎም ካብን ናብን ግዜያዊ መዕርፊኦም ድማ ናይ ምንቅስቓስ መሰሎም ክሕለወሎም እዩ ሕቶ ዕቕብኦም ተቐባልነት እንተረኺቡ ድማ ኣብ ሩዋንዳ ሓድሽ ህይወት ንኽጅምሩ ሓገዝ ክግበረሎምን ክሳብ ንሓሙሽተ ዓመታት ዝቕፅል ዕድል ትምህርትን ሓገዝን ክግበረሎም ምዃኑ እውን ብሪጣንያ ኣፍሊጣ ኣላ እቶም ሕቶኦም ዝተነፅገ ሓተት ዕቑባ ኣብ ሩዋንዳ ንኽፀንሑ ሕቶ ከቕርቡ ካልእ ዕድል ክወሃቦም እዩ ወይ ከዓ ናብ ቀንዲ ሃገሮም ክምለሱ ወይ መንበሪ ፍቓድ ክትህቦም ናብ እትኽእል ካልእ ሃገር እንተላ ንክኸዱ ዕድል ክወሃቦም እዩ መንበርን ገለ ሓገዛትን ክግበረሎም ካብቲ ግዜያዊ መዕረፊኦም ከዓ ብነፃ ናይ ምንቅስቓስ መሰሎም ክረጋገጽ እዩ ቀዳማይ ጉጅለቶም ሓተት ዕቑባ ኣብዚ ስዕብ ሒደት ሳምንታት ጉዕዞ ክጅምሩ ምዃኖም ብሪጣንያ ኣፍሊጣ ኣላ እቶም ነዚ ዜና ዝሰምዑ ግዳያት ኣብዚ እዋን ካብቲ ንምዕረፊ ወይ መፅንሒ ዝተዋህቦም ሆቴላትን መንበርን ክሕብኡ ጀሚሮም ኣለዉ እቲ ካብ ኩሉ ዝኸፍአ ኸዓ እዚ ኩሉ መስገደል ሰጊርና ተመሊስና ናብ ኣፍሪቃ ካብ ንጥረስ ሞት ይሓይሽ ኢሎም ኣብ ልዕሊ ገዛእ ህይወቶም ሕማቕ ውሳነ ከርእዩ ዝጀመሩ ስደተኛታት ምህላዎም እዩ
ሩዋንዳ ኣብዚ እዋን ሰላም ዝዓሰላ ብፅሬታ ኾነ ብቁጠባዊ ዕቤታ ኣብ ኣፍሪቃ ካብተን ኣብዝሓሸ ዕቤት ዝርከባ ሃገር ዳኣትኹን እምበር ምስ ምንኣስ መሬታን ዘለዋ ናይ ሽቕለት ኣልቦነት ፀገማትን ነዞም ስደተኛታት ጥዕና ዘለዎ ናብራ ክትህቦም ኣይትኽእልን እያ። እቶም ገንዘብን ዜግነት ምዕረባውያን ሃገራትን ሒዞም ናብቲ ሃገር ብፍቓዶም ዝኣት ወፃተኛታት ግን ፅቡቕ ናይ ወፍሪ ዕድላት ስለተኸፍተሎም ዘላ ሩዋንዳ ኣዝያ ተሃራፊት ሃገር ኮይና ኣላ። ዓባይ ብሪጣንያ ከም ትሓስቦ ንስደተኛታት ናብ ሩዋንዳ ብምልኣኽ ብኸመይ ንኣሰጋገርቲ ደቂ ሰባት ስርሖም ክትዕንቅፆ ትኽእል። እኳ ደኣ እቶም ኣሰጋገርቲ ኣብዚ እዋን ነቶም ሰንቢዶም ዘለዉ ስደተኛታት ናብ ውሕስ ቦታታት ክንወስደኩም ክንሓብኣኩም እናበሉ ዝያዳ ናይ ስራሕ ዕድላት ክፈጥሩሎም እዮም። ኣብ ሩዋንዳ እውን እንተኾነ እቶም ኣሰጋገርቲ ነቶም ካብ ብሪጣንያ ዝተመልሱ ደጊሞም ናብ ኣውሮጳ ንምብፃሕ ልዑል መጠን ገንዘብ እናሓተቱ ባጢሮኦም ክኸዕቡት እዮም። ሃገራት ምዕራብ ስደት ደው ንምባል ንጠንቂ ስደት ዝኾኑ ባእታታት ክቃለስዎም ይግባእ እኳ እንተኾነ ናብኡ ዝወስድ መንገዲ ግን ክጥምትዎ ኣይደልዩን። ሰባት ኣብ ሃገሮም ኮፍ ኢሎም ብስድሮኦም ማሕበረሰቦም ባህሎምን ቋንቋኦምን ተኸቢቦም ብሰላም ከይነብሩ ዓንቂፍዎም ዘሎ ኩነታት ከመይ ይፍታሕ ኣብ ክንዲ ዝፅዕሩ ንስደተኛታት ልክዕ ከም ሓደ ዘይጠቅም ንብረት ናብ ካልእ ሃገር ብገንዘብ ክሸጡ ምፍታን ክሳብ ክንደይ ብሞራል ወዲቖም ከም ዘለዉ ይረኣየካ። ሰብ ፈቲ ኮነን ባሕሪ ዝሳገር ምድረ በዳ ዝቆርፅ ደስ ኢሉ ወይኮነን ብበረድ እናተኸትከተ ብኩሉ እናተፈንፈነ ትሑት ስራሕ እናሰርሐ ምስ ገበታ ናፍቆቱ ኣብ ዓድጓና ዝነብር እንታይ ደኣ ኣብ ሃገሩ ተስፋ ምስኣነ ጥራሕ እዩ። ስለዚ ንጨካናት መራሕቲ ኣፍሪቃ ብምድኻም ሰብኣዊ መሰላትን ሕግን ዝኽበረሉ ዓለማዊ ውዕላት ብምድላው ብልሽውና ዝቕንሰሉ ሜላ ብምፍጣር ሰባት ኣብ ዘለውዎ ኮፍ ክብሉ ምግባር ይከኣል እዩ። ኮይኑ ግን ኣይተደልየን። ብሪጣንያ ካብ ኣፍሪቃ ንዝመፁ ስደተኛታት ናብ ኣፍሪቃ ብምምላስ ካብ ዩክሬን ንዝስደዱ ከዓ ኣእዳዋ ዘርጊሓ ምቕባላ ክሳብ ክንደይ ብሕልና ሞይታ ከም ዘላ ምልክታ እዩ። እዚ ቁሉዕ ኣፈላላይ ንታሪክ ክቕመጥ እዩ። ውዒሉ ሓዲሩ ሰብ ሓደ መዓልቲ ናብቲ መሰረቱ ክምለስ እዩ። ብፀልማቱ ዝተርፍ ስለዘየለ ከዓ ሓደ መዓልቲ ክበርህ እዩ። መስትያት ቤትና ነዞም ኣብ ምሕባእን ኣብ ሸገርገርን ዝርከቡ ስደተኛታት ልብኹም ኣይሸበር፣ ልዕሊ ህይወት ዝመፅእ የለን እሞ ሕማቅ ኣይትሕሰቡ ትብሎም ንመሰሎም ደው ክብሉ ከዓ ተተባብዖም። ክቡራት ተኸታተልቲ መስትያት ቤትና ንሎም ረቡዕ 11 ግንቦት 2022 ዘዳለናዮ ትሕዝቶ መደብና እዚ ክሰምዖ ፅናሕኩም ነይሩ። ፅባሕ ብካልእ ኣርስቲ ክንረኸብ ኢና። ክሳብ ሽዑ ግን ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኺ ግና መሰለይ ፍትሒ